شالوم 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 نايجزابير بيتسب سلام تصقان كريستوس مس كلكم يكون كم يحديركم እግዚአብሔር አምላክ ስሙ ተባረከ ይሁን ሎም ድማ ነዝ መዓልት ዝኸውን አቡ ረጊጽና እንነብረሉ ናይ ህይወት ቃል ሓቢርና እንሪና ማለት እዩ አምላክ ሰማይ ድማ በዚ ቃል ዝገይሩ ነዝ መዓልት በዓወት ከም ዝሰግሮ ገብረናይ ክብር እግዚአብሔር አምላክ ይሁን ሎም አንተ ሓቢርና እንካፈሎ ቃል ናይ ዕረፍቲ ህይወት ዝብል ከሆነ ክብር እግዚአብሔር አምላክ ይሁን ናይ ዕረፍቲ ህይወት ልክዕ ከም ዝቃል ድማ እዛ መዓልት እዚኣ ናይ ዕረፍቲ መዓልት ትገብረልና ክብር እግዚአብሔር ይሁን መጽሐፍ ቅዱስ ወንጌል ማቴዎስ ምዕራፍ 11 ወንጌል ማቴዎስ ምዕራፍ 11 ካብ ጥቅስ 28 አቱም ኩልኩም እትጽዕሩ ጾር ዝኸበደኩም አነ ከዕርፈኩም ናባይንዑ አነ ለዋሄ ልበይውን ትሕትዩ አርዑተይ ፎኪስ ጾሬውን ቀሊልሞ አርዑተይ ጽሩ ካባይ ተማሃሩ ንነፍስኩም ከአ ዕረፍቲ ክትረኽቡ ኢኹም ክብር እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ሓደ ጻውዒት አቅሪቡ ጎይታና ኢየሱስ ክርስቶስ ዘቅርቦ ጻውዒት ናብትሱ ዘዳሎ ናይ ዕረፍቲ ህይወት ናብትሱ ዘዳሎ ቀሊል ህይወት ናብትሱ ዘዳሎ ናይ በረኸት ህይወት ካብቲ ናይ ጻዕሪ ካብቲ ናይ ከርተት ካብቲ ናይ ስቅያት ካብቲ ናይ ጭንቀት ህይወት ናባይ ንዑኢሉ ጎይታና ኢየሱስ ክርስቶስ ናባይ ንዑ ክብል ከሎ አቱም ጻዕራማት ጾር ዝኸበደኩም አብ ጻዕሩ ዘለኹም አብ ጭንቀት ዘለኹም ብዝተፈላለየ መንገዲ አብ ህይወት ጾር ኮይኑ نكم زلوا أنا كابتور زعرف هيوت على النمو نابزناتي نوعو إلي عد مقربولنا كبرني جزابير أملاك يخون سلازي ناي كريستنا هيوت أزوجيتنا يسوع كريستوس عديمنا زعتنا هيوت سلازي أنا نسخ من نجويتنا يسوع كريستوس بمقبلنا رخيبنا يا زلنا هيوت ويدما أتينا يا زلنا هيوت ناي عرفتي ناي كسانات ناي عوت ناي سلام هيوت يا مخنياتو اتقدم غويتا زنبرنا يو هيوت اسو ناي صور ناي ጭንቀት ناي فرحي ناي بزح سقيات هيوت ينيرو نمنتاي تتباهله اتي هيوتتي بعقمخا بخلتكا ابتحت ارعد صلمات كونكا تنبر هيوت ينيرو حججن كابت بعقمنا كابت بخلتنا ان نبر هيوت نابت بعقمون بخلتون ان نبرلو ناي عرفت هيوت اتينا هنا لو ما عندنا حدا ነገር ክትባራበሩ በመዓልት ደሊ እዛ መዓልት እዚ ሓደ ነገር እንደሐሰብኩም እተዋ አነ በጻውዒት ጎይታ ናብቲ ናይ ዕረፍቲ ናብቲ ናይ ሰላም ናብቲ ናይ ቅሳነት ናብቲ ናይ ዓወት ናብቲ በኃይለይ ዘይኮነስ በኃይሉ ናብ ዝነብረሉ ህይወት አቴ አባይ ጭንቀት አይገዝእኒው አባይ ጾር አይገዝእኒው አባይ ዕረፍቲ ጥራይ ዝገዝእ እንዳበልኩም ሕሰቡ በመዓልቲ ያው አምላክ ምስክረይ ለከዛ ሐሳብ ዝኽትሐስቡ እንድሕር ጀሚርኩም ማንም አይነት ጾር ከፈጥሮልኩም ዙርወር ፍላጻ ጾር አይኮነኩም ንብዝ መዓልቲ እትምንታይሲ ሰብና ሐሳብ ይዝመስል ሐሳብ ካን ተዳአ እታአቲ ኻየው ዘለኻ ናይ ዕረፍቲ ህይወት አነ ናብ ናይ ዕረፍቲ ህይወት አቴ ደጊም አባይ ጾር አይገዝእኒው ምኽንያቱ ጾረይ ናብ ዝጸውር አምላኽ መጽ ዝብል ልቢ እንተዳአለና ኮይኑ ያው እግዚአብሔር ምስክረይ በዘይ ጾር قلل لنا هيوتنا خنبرو خنجمرينا كريستنا قليلنا براي نمنتاي مسيلكم كريستنا قليلنا براي لكم كريستنا بعقم خايت نبرونيخا بطبب كايت نبرونيخا بخلت كايت نبرونيخا بحيل كايت نبرونيخا ازي قدم كريستيانات مخانا نبرو زنبرنا هيوتيو ناب غويتا مسمصانا ግን بغويتان بصنعت حيلون برتعي زبل قال እግዚአብሔር كنبرتع بحيلو كنبر بصنقو كنغز بعوتو كله بؤو
ናብ እንነብረሉ ህይወት ኣቲና ኢና ባዕሉ ጎይታና ኢየሱስ ክርስቶስ ስለዝና ዓይና ዓኹም ምንጸዊዑ ኣቲና ዘሎ ህይወት ክዛረብ ከሎ ኣቱም ጻዕራማ ጾር ዝኸበደኩም ኣነ ክዕርፈኩም ናባይ ንዑ በኻላ ኣዘራረባ ናብ እናዓርፈሉ ምዕራፍ ኣቲና ኢና ስለዚ ሎማ ሓደ ሰብ ምሳይ ከምዚ ኢለ ኣውጅ ኣባይ ጭንቀት ኣይገዝእን እዩ ኣባይ ጾር ኣይገዝእን እዩ ኣባይ ዕረፍቲ ጥራይ ዝገዝእ ምኽንያቱ ናተይ ዓለም ናተይ ናብራ ናይ ዕረፍቲ ናብራ ጥራሕ ኢልኩም ኣውጁ ሕያው ኣምላኽ ምስክረይ ክርስትና ናይ ዕረፍቲ ህይወት እዩ ካልእ ምንም ነገር ይብሉን ዕረፍቲ ጥራሕ ክርስትና ዕረፍቲ ጥራሕ እዩ ናይ ክርስትና ዕረፍቲ ግን ኣብ ማእከል ማዕበል ዕረፍቲ ኣብ ማእከል ሓዊ ዕረፍቲ ኣብ ማእከል ጸበባ ዝመስሉ ጉዳያት ዕረፍቲ ንምንታይ ተተባሃለ ኦሬዲ ብኡኡ ናብ እንነብረሉ ህይወት ኣቲና ኢና ስለዚ በዚ መዓልቲ ዝሓደ ሰብ ከምዚ ኢለ ኣውጅ ኣነ ናብ ናይ ዕረፍቲ ህይወት ጻውዒት ተገይሩለ እዩ ነዚ ጻውዒት ከዓ ተቐቢለ ኣትየ እሞ እዛ መዓልቲ እዚኣ ናይ ዕረፍቲ መዓልቲ ናይ ሰላም መዓልቲ ናይ ሓርነት መዓልቲ ኣበሉ ኣሕዋት መጽሓፍ ክዛረብ ከሎ ወንጌል ዮሐንስ ምዕራፍ 8 ወዲ ሓራ ዘውጽኦ ኢሉ ውጹእ ሓራ ኢሉ ሪኢኹም ሓንሳብ ወዲ ሓራ ዘውጽኦ ደጊሙ ኣብ ባርነት ኣይኣቱን እዩ ርግጸኛ ኾኑለይ ኣብ ዘመን ህይወትና ክሳዕ ጎይታ ዝመጽእ ኣብ ባርነት ደጊምና ኣይንኣቱን ኢና ንምንታይ ተተባሃለ ናብታ ሓንሳብን ሓዋሩን ባሕርነት ንነብረሉ ናይ ትልዑል ህይወት ኣቲና ኢና ስለዚ ሎሚ ደስ ይበልኩም ሎሚ ሓርነትኩም ኣውጁ ሎሚ ዕረፍትኩም ኣውጁ እቲ ምንታይሲ ናይ ዕረፍትን ናይ ሓርነትን ህይወት ተዋሂብኩም ኢኹም በቐሊሉ ሕማም ዘይረኽቦ ህይወት ጭንቀት ዘይረኽቦ ህይወት ፍርሒ ዘይረኽቦ ህይወት ስለ ጽባሕ እንታይ ይመጸኒ ዝብል ከምኡ ዘይኮነ ህይወት ብክርስቶስ ተዋሂብና ኢና ኣባይና ባኹምን ዘላ ህይወት ናይ ዕረፍቲ ህይወት ናይ ሰላም ህይወት እያ በዚ መዓልቲ ደስ ይበልኩም እዛ ባኹም ዘላ ህይወት ኣብ ሎም ንበሩላ እዛ ባኽ ዘላ ህይወት ንሎም ንበርላ ጭንቀት ኣባኺ ይሰርሕን እዩ ንስኺ ጓል ዕረፍትን ናይ ዕረፍቲ ህይወት ዝተቐበልክን ኢኺ ኣምላኽ ሰላም ምስ ኩልና እዩ ተባረኹ ሻሎም Let's go.